إرترا بعلات فلت بسم هاجر صرا هاجر قال خامس من مخانو كرداني كالن مغنيات سدت كان تايو زسحات كايو واي مسألة كان زلو هاجرن هزبن كتصرف ديغا تسديدكا هاجر كاب طفات كتملس ديغا ولاس منكركر طفات كتحنلا تسديدكا صرتي هزبغا زحبنلو صرتي هزبغا زحبنلون رزينن جግንነታው ታሪክ ካዘውፍረ ካንታዩ እዚ ንብዙሓት ሓዋትካ አርሚሙና ኣሎ ክንዳኻ ዘአኽላ በአኻ ወዓላ ባይ ትግበሮ ንማህፀና አዴታት ጅግንነት ንጀጋኑ ፈጠርት ናጽነት መበገሲ ናይቲ ቃለሰሉልኻ ትብሎ ቃልሲ ኮይንካ ዘሎ ልዕላውነት ሚሊዮናት ንዝቕበልዎ ሓቅነት ክትክሕድን ክትቀትልን ክትክሕድን እትስሓገሉ ምኽንያት እንታዩ ክርዳእኒ ካለን ካብ ሃገርካ ምውፃእ ማለት ንእንታይነትካ ምርሳዕን ምንሻውን ማለት ድዩ ዘይንስኻ ንኽትከውን ዝድርኸካ ዘሎ ሓይሊ ካበዩ ምንጩ ቃልስኻ ፀረ ዝተበላሸወ ምሕደራ ኤርትራ እንተኾይኑ ካልእ ደገልን ነውርን ኣይተሓውሰሉ ብድንቁርንኡን ብድንቁርናኻን ዘገልግለካን እተገልግሎና ይስኣንዩ ዘመኑ ግዕዘይ ዝጋማዳሓሉ ዘመን እንዳሉ ጠቓሚ ዝኾነ ኣብዲ ኣበይ ክኸይስኣን ክኢላ ነብሰ ምንሻው ፍቖዱ እዩ ዘሎ ጠንቂ ዝኹሉ ግን ዘይምብሳል ይመስል ማዕዲ ትምህርቲ ረጊፅካ ምሁር ምምሳል በዚሑ ሃገር ካልኦት ንኽትፍጠር ምስ ሃገርካ ዝረግፁ ምድኻር ዛይዱ ንነብሳ ዘይኮነት ኩላ ንሃገር ክኸውን የትብል ኣላ ኣብ ሞት ሓዋት ስሕቅ ክንደይ ድያ ብስም ኤርትራ ብዝተገብረ ኣኼባታት ፀረ ኤርትራ ክትምድር ትውዕል ቁፅሪ የብላን ፀረ ስርዓት ምልኪ ንኽትስለፍ ምልካዊት ውድብ ፍቖዱኡ በዚሓ ታሪኽ ክብርቲ ሃገራ ኾነ ታሪኽ ሓኪላትሉ ዘላ ሃገር ስደታ ከተላፍንን ከተገናዝብን ዓቕሚ ዝወሓዳ ታሪኽ ኤርትራ ንምጥፋእ ንዓመታት ምዝሰርሑ ሓይልታት ተዛሚዳ ገዛእ ርእሳን ህዝባን ተድምላ መሰል ሓርነት ክብረት ዕቤት ወዘተ ደልየና በልካዶ ኣብ ምግሃስ መሰል ምርጋፅ ሓርነት ምድርባይ ክብረትን ምኹላፍ ዕቤትን ይወዓል እዩ ረኺብካዮ ብዘለኻ ዕድል ዘይብሱል ዕድለኛ ምዃንካ كحفرك كامبر كوخرع كايبولن ኤርትራ ትበሃል ሃገር እንተዘይተዋሒጣትልካ ዝውሓጣልካ ሃገራት ረኺብካ ዓረፍ ዘይነበረ ከተሃንጽ ህኑጽ ከተፍርስ ሕጊግ ምባልካ ግን ዝሞተ ሓሳብ ሒዝካ ትኸይድ ከም ዘለኻ ምስክር እዩ ልዕላውነት ሓፋሽ ከይኽበርካ በጃኹም ልዕላውነት ባፍጠሩለይ ናይ ትብል ዘላ ቁሸት ሓንቲ ሃገር ኣገልጋሊ ምዃን ፋይዳ የብሉን ቃልስኻ ብሽም ኤርትራ እንተኾይኑ ኩሉ ናይ ኤርትራ ዘበለ ነገር ክምልከተካን ክሕመካን ኣለዎ ክንዲ ዝኾነ ሽግር ይሃልኻ ዓደይ ይሕሸኒ ዘየብለካ ናይ ሃገርካ ቀዳምነት ዘየርእየካ ምኽንያት እንታይ እዩ ንስኻ ኤርትራ ባዕላ ትፈልጥ ኢልካ እንክትሰብኽ በዓውታ ኣለናልኪ ኤርትራ ዝብሉ ክንዳኻን ብስቕታን ህላውነት ኤርትራ ዝሰርሑ ልዕሊኻን ከም ዘለዉ ከመይ ይስወረካ ኣብ ዝኾነ እትትገብሮ ኣኼባ ኣብ ዝኾነ እትውድቦ ዳንኬራ ከም ዝኾነ ከምቲ እትኾኑ ኣካውና ነዚ ክትግዕታዶ ትርህፃ ዘይትበሃለሉ ምዃኑን ረጋግፅ ጊዜ ዝሃቡ ሓምሓም ጥርሑ ገረወኛ ንጥንቅልዒት ዝሸይን ጎበዝ ደምስኑ ዝሕሰም ዋና ሓዉ ዘቃልል ሁንዱድ ቤቱ ዘርስሕ ሰነፍ ውዳቕን ብላይን ዝኣራር ድርባይ ከም ዘይኮንካ ረጋግፅ ኤርትራ ዝፈልጡሉ ኣለውዋ ናይ ኤርትራ ጉዳይ ዘይጉዳይካ እንተኾይኑ ፀግዕኻ ሓዝ ስርዓት ምሕደራ እንተበዲሉካ የርባሓኒዩ ትብሎ ስርዓት ክትሃንጽ ውፈር እምበር ሃገር ኣይትድፈር ንበይንኻ ስለ ዘይተበደልካ ግን ምስ ብዱላት ወገናትካ ተመሳሰል እንተዘይኮይኑ ግን በዳሊ ወገናቱ ንምዃን ፈንጠርጠር እንተዘይበልካ ሓይሽ ዝበደልካዮ ብዱል ኣበይ ከይንሕፈካ እዚ እዋን እዚ ብዙሓት ዕድለኛታት ባሃማት ዝመግለፂኦም ዝቐረበልና ዘበን እዩ ነዚ ዘራብሕ ናይ ማሕበራዊ መራኸቢታት መሳርሒ ድማ ሓጊዝዎም ኣሎ እታ ጓል ነዲኣ ሕርሲ ተላምደሉ መድረኽ ይመስል ኣቦይ ጽናሓ ንኽዛረብ ዝብል በዚሑ ታሪኽ ንምስራሕ ኣቐዲሙ ታሪኽ ኣቦታቱ ከፍርስ ተበገሰ ፍቖድኡ ዛይዱ ዝበዝሐ ተጐድታትን ተለኣኽን እምበር ናቱ ሓሳብ ዘመንጩ ይመስልን ኣብ ዛንታታት ኢሎሞን ጌሮሞን ዝውዕል በዚሑ ንሓደ መስመራዊ ዛንታ ናይ ሃገርን ናይ ልኡኻቱን እምበር نتزامادن تمعداون حقتات كملكت عقم زلوه تساينو حنت مصحف كينببه كينيو بزحات مصحف تزمدر بزيحو
ኤርትራ ትበሃል ሃገር ካብ ልብታት ኤርትራውያን ኣውጹልና ዝተባህለ ልኡኽ ምዃኑ ኩሉ ኣካይዱ ይምስክር ኣሎ። ቅርስስቲ ሃገር ዘይሓልፈላ ሃገር ንደቃ ዘይትኸውን ሃገር እናበለ ንሃገር ዝጸርፍ ፍቖድኡ ኣሎ። ንሃገረ ኤርትራ ኸድሕን ከም ዝተወደበ ዝነግር ውድብ ሃገር ከቑስል ይውዕል ኣሎ። ከምዚ ጌርካ ዝሰልጥ ነገር ግን ፈጺሙ ኣይክህሉን እዩ። መቓልስቱ ዘየነጸረ ብስም ሃገር ተወዲቡ ጸረ ሃገር ዝወፈረ ልኡኽ ህዝቡ ዘይኮነ ልኡኽ ጸረ ህዝቡ ምዃኑ ዘርአየ ዓወት ፈጺሙ ኣይክቐርቦን እዩ። ሓዲኣ ትውለድ እምበር ከምዚ ዝበለ ከንቱነት ክዕወት ብስቕታ ኣይክንሪኦን ኢና። ኣብ ኤርትራ ለውጢ ኸምጽእ ዝበለ ኤርትራን ህዝባን ኤርትራን ልዕላውነታን ዘኽብር ጥራይ ክኸውን እዩ ዘለዎ። እንተዘይኮይኑ ግን ነዚ ክትግዕታዶ ትርህፃ ኢና ንብሎም። ወግዕ ለባማት ዝዘርጉ በዚሖም ኣለዉ። ሓደ ካብኦም ነጋሽ እዩ። ነጋሽ ወይ ነጋሲ ዘፋግእ ነውርታት ኣብ ምምእራር ወጊሑ ይዓርቦ ኣሎ። ወዲ ለባማት ክንሱን ኣብ ሃገረ ለባማት እነብር ኣለኹ እናበለን ብዕሽነት ይግተር ኣሎ። ጥዑም ልሳን ካብዋ ይርከብን እዩ። ከመዓልኪ ጥዑማ ይወፃ ከም ዝተባህለት ዓንዴል ክልተ ጎኒ ክንተቐረፃ ዝብል መልሲ እዩ ዘለዎ። ቃንዛ እምበር እልልታ ኸድምቕ ኣይክእልን እዩ። ክበክ እምበር ክእብድ ዓቕሚ የብሉን። ዝበደሉኒ ዘበሉ ኩሎም ይበደሉ ዝብል ቁሑር ልቢ እምበር ዝምሕር ልቢ የብሉን። ሃገር ኣጥፊኡ ኣበየነይቲ ሃገር ለውጢ ከም ዘስፍን ኣይሓሰበን። ዘይሓስብ ኣይንገድ ተባሂሉ ዝተመሰለ ንነጋሽን መሰልቱን ክኸውን ኣለዎ። ነጋሽ ቅልጹሙን ተሓበጠስ ዝሓየለ ኮይኑ ስምዖ ከም ዝበሃል ሰብ እዩ። ብሃምነት ዘስፍን ማዕከን ሃለውለዉ ኣብ ዝሰፈነሉ ዓለምን ዘመንን ብምፍጣሩ ዕድለኛ ኮይኑ ኣሎ። ሓቂ ኣብ ዘይፍተወሉ ጊዜ ሓሶት ተደላየ ኮይኑ ሓጊዙዎ ኣሎ። ለኣኽቱውን ሓሶት ይቐብልዎ ኣለዉ። ጊዜ ሓቂ ምስ ተቐልቀለ እቲ ጊዜ ሓቅን ሓቀኛታትን ምስ ተቐልቀለ ግን ኣበይ ከም ዝቕርቀር እዝጊሄር ዋንኡ። ሓንካስ ዘውሬዮስ ፈረሰኛ ነይ መልሶ ነእትብል ምስላ ዘርክበኒ የለን ብዝብል ድፍረት ሓንካስ ሓሳቡ ሒዙ ይጋልብ ኣሎ። ብዙሓት ዓገብ ባህልቲ እንተተረኽቡን ዓሻ ሚዒድካዮ ናብ ልማዱ ከም ዝኸውን ይምስከር ኣሎ። ነጋሽ ካብቲ ብዲግሪ ናይ ማእገርን ዚንግሪርን ዝምልከት ሕጋዊ ዶብ ሃገሩ ደረት ግራት መላፍንቱ ናይ ዝፈልጡ ሽማግለታት ጎረቤት ሃገሩ ከም ምስክር ናይ ልዕላዊ መሬት ዘቕርብ ዘይሕጋዊ ሰብ ኮይኑ ብምርካቡ መጉሃይ ዘመዱ ኮይኑ ኣሎ። ኣየ ነጋሽ ምስጢራቱ ብዝግባእ ንዘይተረድኦ ማሕበራዊ መራኸቢታት ምስጢራት ቤቱ ይኽዕወሉ ኣሎ። መጉሃይ ዘመዱ ካብ ዝኸውን እውን ኣይወሓደን። ጓና ፈቲኑ ኢልካ ሓዉኻ ኣይተቕልል ንዝብል ምስላ ቤቱ ክሰማዕ ኣይመረፀን። ሓዉ መቓልስቱ መሳድድቱ መማልስቱ ክጸርፍን ከናሽን ይውዕል ኣሎ። እዚ ኩሉ ናይ ፍልጠት ክእለትን ኣተሓሳስባን ጉድለት ምዃኑ እንተዝርድኦ ናብ ትምህርቲ እምበር ናብ ኣኼባታት ዘይተማህርዋ ይምወፈረን። ነጋሽ ንዘይነግስን ዘይነግሰሉን ሓሳብ ክለውስን ክልዕጥጥን ሓንቲ ኣበርክቶ ንዘይገበረሉን ክገብረሉ ዘይክእልን መሳርሒታት ዘበና ዓውለማ ብዕሽነት የዳኽረሉ ኣሎ። ጋዜጠኛ፣ ጥበበኛ፣ ፖለቲከኛ እንታይ ክመስሎ ዘይፈተነ ሞያ ኸተሪፉ። እዚ ስደተኛ እዚ ካብቲ ሕብረተሰባዊ ማሕለኻ ተፈቲሑ ኣብ ዝተኣልኮ ዓለም ተሓቢኡ ወረጃን ክኢላን እምበር ዓሻ ኣይኮንኩን በማለት ርሑቕ ዓዲ ምሕሰቡ ምዃኑ ይምስክር ኣሎ። ካብዚ ስተር ይግተር ጠሪጣስ እንተተሓንከለይ ብዝመግለፂኦም ሰባት ተጸልዩ ኣነ ይግተር እምበር ኣይሓንኽን ይዝምር ኣሎ። ነጋሽ ኣብ ማእከል ህዝቡን ሃገሩን ንዘየንግሶ ነውርን ዕለታዊ ኮነ ተገብረን እናገማድሐ ለኣኽቱን መሰልቱን ንዝኽዕውዎ ጭልፍላፋት ሓቂ ብዝምእርሩ ሰባት ተኸቢቡ ኣሎ። ኣብታ ናይ ጽባሕ እዋን ምልኣትን ህሞት ብልሕን ርትዕን ኣበይ ከም ዝኽወል ግን እንድዕሉ ኩሉ ገንዘቡን ጉልበቱን ነቶም ጸረ ኤርትራን ኤርትራውነት ዝተሰለፉ ናይ ጥፋት ውድባት ካብ ዝኽዑ ናብ ውልቃዊ ትምህርትን ጥበብን እንተዝምለስ መሓሾ። እንተዘይኮነ ግን ኤርትራ ባዕላ ትፍለጥ ዝብሉ ጸረ ኤርትራን ኤርትራውነትን ዝተሰለፉ ልኡኻት ባዕድን ነጋዶ ፖለቲካን ጊዜኡ ገንዘቡ ዕድሚኡ በሊዖም ባዕልኻ ትፍለጥ ክብልዎ ምዃኑ ብዙሕ ምልክታት ይርአ ኣሎ። ኤርትራ ናፃን ልዕላዊትን ሃገር እያ። ሓርነታ ድማ ብቓልሲ ኩሎም ደቃ እምበር ብዝተፈንጨሉን ብልኡኻት ባዕድን ኣይክረጋገጽን እዩ። ኤርትራ
ንዘለዓለም ትንበር። ክቡራትን ክቡራንን ተኸታተልቲ ተስፋና ቲዩብ ንትህቡን ዘለኹም ሃናፂ ርእይቶን ድጋፍን እናመስገንኩ ንሎሚ ያዳልዮ ዝነበርኩ ትሕዝቶ ኣብ ዝተዛዚሙሎ ኣብ ዝቕፅል ብተመሳሳሊ ትሕዝቶታት ክምለሰኩም እየ። ሳብስክራይብ፣ ሼር፣ ኮመንት ከምኡውን ላይክ ክትገብሩ እናተማሕፀንኩ ሰሰናዩ እምነየልኩም ወድሓንኩም። بزي حجر كبرك يلا انزبت مكلاسيو ناي ودست هيوت كقاللين ناي حزبي لحنا بزي حجر كبرك يلا انزبت مكلاسيو ناي ودست هيوت كقاللين ناي حزبي لحنا أنا حجرين مسلي كوفات الصبن الطبمي نخبر لبوانا بطاتي حضرم تقبلين حلفتي إيري تروح حبن بقزيك حاسس نبعت ولاديتي بعليك حبس وأبوئيك فتسميتك أليس دمك زار خلف الفلماي أبلع لك حضور زي أخلو خنداي تدست أمنع كان زخوينو عينو وحند عن صحاي زبركلو عابز ليلي سويت قدماي جقن النفك فتصمي إجامي لا إذن لقلو أنا من أسيي بزي حجر كبرت يلا انزبت مكلاسي وناي ود السفي وقت كقادلي ناي حزبي دحنا قادلين بخالي وتأتأ نبدي ويخون سقطت قراء فتح سر قطعة زسنفو نبدي ويخون تفتففو المتسي منا يبون يكون نورشا جقاننا نخبري ترسل لنا زي حسس نبري شقر نطلب عن التطاويرين التقانق انت قسم سيري انا حقريك واتكلا دمعت انت بين خصل لا مقذفت عطبنا بزختيمو مقزعتي قبن قصيو خابسرو لوامكو برسانا حوارو بزي حجر كبرت يلا انزبت مكلاسيو ناي ود السفي وقت كقادلي ناي حزبي دحنا بزي حجر كبرت يلا انزبت مكلاسي ناي ود السفي وقت كقادلي هاي حزبي دحنا حدر حجر كبيدي شرخم نفسه وكفي يتصرب عقم حدر حجر كبر ميزانو نفسه وكفي يتصرب عقم